እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 10። ልቡ ጥፊኡ ዝነበረ መደናገሪ ጎንዛለዝ ናብ ውንኡ ተመልሰ። በቲ ተን ደናግል ኣብ ልዕሊኡ ዝፈጸምኦ ጓሂ ተሰምዖ። ኣብ ልዕሊ ሲስተር ግራሴላ ዝፈተኖ ዓመጽ ኣይሰመረሉን ጥራይ ዘይኮነስ፣ ርእሱ ተፈጊኡ ኣእዳዉን ኣእጋሩን ድማ ኣሲረንኦ እየን ከይደን። ሰዓታት ስራሕ ኣኺሉ ዋና ድኳን ክትከፍት ማዕጾ ብኢዳ ትንክፍ ምስ ኣበለቶ ተኸፍተ። ከይዓጸኽዎ ድየ ደኣ ከይደ? እናተጠራጠረት ንውሽጢ ኣተወት። ኣብኡ ግን ዘይተጸበየቶ ሓደ ሰብኣይ ተሃሪሙን ተኣሲሩን ምጸንሓ ዝሞተ መሲልዋ ሰንቢዳ፣ "በስመ ኣብ ወወልድ ወመንፈስ ቅዱስ" ኢላ ንደገ ክትወጽእ ሓሰበት። እቲ ሰብኣይ ድምጺ ምስ ኣስምዐ ግን ነብሳ ኣረጋጊኣ ናብኡ ቅርብ ኢላ፣ "እንታይ ዝኾንካ ኢኻ?" ብምባል ኣከታቲላ ሓተተቶ። እቲ ስሙን ኣድራሽኡን ቀይሩ ዝነበረ መደናገሪ፣ "ኣነ ሚጎል እበሃል" ኢሉ ቅኑዕ ስሙ ድሕሪ ምንጋር፣ ነዚኣ እውን ከታልላ ብምሕላል፣ "ኣምላኽ ይመስገን ረዲእክኒ። ርኢኺ ምእንቲ ብቴሌፎን ንፖሊስ ከይሕብር ሰረቕቲ ብዚ ኣሲሮምኒ ከይዶም" በላ ንጹህ ሰብ ክመስል። ዝተሓተቶ ሕቶ ስለ ዘይመለሰ ሕርቕ ኢላ፣ "ኖእ፣ ሕቶ ኣይመለስካለይን፣ መንነትካ ንገረኒ እየ ዝብለካ ዘለኹ።" ዘይተጸበዮ ቁጥዕ ኢላ ስለ ዝሓተተቶ ከም ድህል ኢሉ፣ "ኣነ ደኣ ኣገልጋሊ ናይቲ ኣብ ጥቓ ማድሪድ ዝርከብ ቤተ ክርስቲያን እየ። ኣጋጣሚ በዚ ድኳንኩም እናሓለፍኩ እንከለኹ ክልተ መንእሰያት ማዕጾ ሰይሮም ክኣትዉ ርኤኹም። ከም ኣገልጋሊ ቤተ ክርስቲያን መጠን ስቕ ኢለ መገደይ ክኸይድ ሕልናይ ኣይገበረለይን። ቅርብ ኢለ ምስ ሓተትክዎም ግና ክልቲኦም ተሓጋጊዞም ብምውዳቕ ኣሲሮምኒ ሃዲሞም ከይዶም።" "ሓሳዊ ሜርዳ፣ ክልተ ወዳት መንእሰያት ትብለኒ፣ ኣብዚ ግን ክዳውንቲ ደናግል እዩ ፋሕፋሕ ኢሉ ዘሎ።" "ሓቅኺ፣ ምእንቲ ሰብ ከይፈልጦም ክዳን ደናግል እዮም ለቢሶም ነይሮም።" "ሕጂ እውን ትሕሱ ኢኻ ዘለኻ። ክልተ ቅያር ጥራይ ኣይኮነን፣ ኣርባዕተ እዩ ፋሕፋሕ ኢሉ ዘሎ።" "ልክዕ ኣለኺ፣ እቶም ክልተ ደሓር እዮም ስዒቦሞም። ነቲ ማዕጾ ግን እቶም ክልተ ቀዳሞት እዮም ሰቢሮሞ ኣትዮም።" "ሓሳዊ፣ ንሕና ክዳውንቲ ደቂ ኣንስትዮ ጥራይ ኢና ንሸይጥ። እንታይ ለቢሶም ደኣ ወጺኦም ከይዶም?" መልሲ ስኢኑ ፈዘዘዝ ምስ በለ፣ ዋላ ሓንቲ ክትኣምኖ ስለ ዘይከኣለት፣ ናብ ፖሊስ ክትድውል ቴሌፎን ኣልዕል ኣበለት። ከይተትሕዞ ስለ ዝፈርሐት፣ ኣብቲ ዘለዎ ፍሕትሕት እናበለ፣ "ፍትሕኒ እንዶ፣ ኩሉ ሓበሬታ ባዕለይ ንፖሊስ ክገልጸሎም" በላ። ክትኣምኖ ስለ ዘይከኣለት ግን ደዊላ ሓበረቶም። ኣርባዕተ ኣባላት ፖሊስ ብኡ ንብኡ ደበኽ በሉ። ክዳውንቲ ደናግል ምስ ረኣዩ፣ ነቲ ጉዳይ ብዕቱብ ሓዝዎ። ዝተፈላለየ ሕቶታት ድማ ክሓትዎ ጀመሩ። ሓደ ካብቶም ኣባላት ፖሊስ ብኻልእ ጉዳይ እውን ስለ ዝጠርጠሮ፣ "ኩሉ ነገራትካ ምስቲ ቀሺ ቀቲሉ ተሰዊሩ ዘሎ ሰብኣይ ይመሳሰል። ካልእ እዚ ክዳውንቲ ናይተን ገበን ፈጺመን ካብ ገዳም ዝሃደማ ኣርባዕተ ደናግል ክኸውን ስለ ዝኽእል፣ ንኣድላይ መርመራ ምሳና ሓቢርካ ክትከይድ ኢኻ" በሎም። ክእለት ምትዕጽጻፍ ዘለዎ ሚጎል፣ "እወ ሓቅኻ፣ ማንታ ሓዊ ኣለኒ፣ እግዚኣብሔር ደኣ መስጣ ይውርደሉ እምበር፣ ቅድሚ ሕጂ እውን ኣብ ጸገም ኣእትዩኒ ነይሩ እዩ። ካብኡ ክርሕቕ ስለ ዝደለኹ እየ ድማ ኣብ ደብሪ ክነብር ዝተደረኽኩ።" ብፍጹም ክኣምንዎ ስለ ዘይከኣሉ፣ "ደሓን ደሓን፣ ሰሚዕናካ ኣለና።" ንደገ ወጺኡ ቴሌፎን ደወለ። ድሕሪ ሓደ ሰዓት ሓደ ማዕርግ ኮሎኔል ዘለዎ ወተሃደር ተሓወሶም። ኣባል ፖሊስ ነቲ ኮሎኔል ግቡእ ወተሃደራዊ ሰላምታ ድሕሪ ምሃብ፣ "ከመይ ውዒልኩም ኮሎኔል ኣኮካ?" ሰላምታ ተለዋወጡ። ዘረብኡ ብምቕጻል፣ "እዚ ዶ ይኸውን እቲ ምስ ኣርባዕተ ደናግል ይኸይድ ነይሩ ተባሂሉ ዝተሓበረኩም ሰብ?" "ክዳውንቲ ደናግል ኣብዚ ምስኡ ካብ ጸንሐ ደኣ ክኸውን ይኽእል እዩ ዝብል ርድኢት ኣለኒ። እሞ ዘድልየኩም ሓበሬታ ንምርካብ ባዕልኹም እንተሓተትኩሞ ይሓይሽ።" ብሕርቃን ገጹ በርበረ ዝመሰለ ኮሎኔል ናብ ሚጎል ቀረበ። ኮሎኔል ዋላ ሓንቲ ዘረባ ከይጀመረ ሚጎል ቅድም ኢሉ፣ "ኮሎኔል፣ ብኣካል ምሳኻ ብምርኻበይ ሕጉስ እየ። ርኢኻ፣ ከም ወትሩ ንሃይማኖታዊ ንጥፈታተይ ንባርሴሎና እናኸድኩ እንከለኹ እየ ግዳይ ከታሪ ኮይነ። ከምቲ ቅድም ኢለ ንዋና ድኳን ዝገለጽክዎ፣ ክፉእ እናረኣኹ ከም ዘይረኣኹ ክኸውን ሓጢኣት ኮይኑ ስለ ዝተሰምዓኒ እየ ኣብዚ ኣበሳ ወዲቐ።" "ሕራይ፣ ናብቲ ዝደለኻዮ ዓዲ ክትከይድ ኢኻ። ግዜኻ እውን ክቐትለልካ ኣይደልን። ንስራሕና ዝምልከት ሓደ ሓደ ሕቶታት ክሓተካ እየ። እቲ ሓቂ እንተ ደኣ ነጊርካኒ ቀልጢፍካ ክትፋኖ ኢኻ። እንተ ደኣ ሓሲኻ ግን ሳዕቤኑ መሪር ክኸውን እዩ።" "ከመይ ኣቢለ ክሕሱ? ኣገልጋሊ ቤተ ክርስቲያን ብፍጹም ኣይሕሱን እዩ።" "እሞ ብዛዕባ እተን ኣርባዕተ ደናግል ኩሉ ትፈልጦ ንገረኒ።" ኣነ ብዛዕባ እዘን ትብለን ዘለኻ ደናግል ዋላ ሓንቲ ኣፍልጦ የብለይን። ኮሎኔል ብመልሱ ክሓርቕ ስለ ዝጀመረ በቲ ገጅፍ ኢዱ ብጽፍዒት ኣላደዶ። ኣይጸንሐን፣ ደም ብደም ኮይኑ ዝርግሕ በለ። ኣብቲ ዘለዎ ኮይኑ፣ በስመ ኣብ ወወልድ ወመንፈስ ቅዱስ፣ ንምንታይ ደኣ ትሃርመኒ? ኮሎኔል ዓይኑ ዳግማይ ኣፍጢጡ፣ ሕጂ እውን ቆርበትካ ከይትጽይቕ፣ እቲ ሓቂ ንገረኒ እብለካ ኣለኹ። ከምቲ ቀዲመ ዝነገርኩኻ እዩ። ኣነ ብዛዕበን ዝፈልጦ የብለይ ኢሉ ዘረብኡ ከይወድአ ደጊሙ ስለ ዝሃረሞ ክልተ ኣስናኑ ነቕነቕ በላ። ሕጂ እውን ንገረኒ፣ ነብስኻ ኣይትሕስም እብለካ ኣለኹ። ኣነ ኢሉ ዘረብኡ ምስ ጀመረ ኣኮካ ንኽሃርሞ ኣእዳዉ ዕሙኽ ስለ ዘበለ፣ ሕራይ ተረመኒ። ናብ ቪላ ካስቲን ኣቢለን ይኸዳ ነይረን። ቀጽል። ክዳውንቲ ድለየልና ስለ ዝበላኒ ተሓባቢረን። ማዕጾ ሰቢርካ ኣቲኻ ማለት ድዩ? እወ፣ ብሓንሳብ ሰቢርና ኣቲና። ደሓር ግን ዘድልየን ክዳውንቲ መሪጸን ምስ ተኸድና፣ ንሰብ ግዲ ክሕብረለን ፈሪሐን ርእሰይ ብምህራም ኣሲረናን ሃዲመን። ከምዚአን ዓይነት ደናግል ርእየን ሰሚዐን ኣይፈልጥን። ኣራዊት እየን። ኣራዊት ድየን ሰብ ንገረኒ ይበልኩኻን። ናበይ ገጸን ከም ዝኸዳ ጥራይ ንገረኒ። ሚጎል በቲ ኮሎኔል ኣብ ልዕሊኡ ዝፈጸሞ ማህረምቲ ስለ ዝተቐየሞ፣ እቲ ፈለማ ምስተን ደናግል ምስ ተራኸቡ፣ ጥዑይ ካህን መሲልወን መገድና ናብ ገዳም መንደቪያ እዩ ኢለን ዝነገረኦ ገዲፉ፣ ናብ ቪላ ካስቲን ክብል ሓስዩ ነጊርዎም። ኮሎኔል ገጹ ናብኡ ምልስ ኣቢሉ፣ ናብ ማድሪድ ውሰድዎ፣ ጉዳዩ ድማ ብገበን ቅትለት ንጹህ ካህንን ስርቅን ሓዝዎም ብምባል ተዛረበ። ሉቺያ፣ ሲስተር ተሬዛ፣ ሩቤን ቶማስን ከምቲ ዝተባህሎም ካብ ቀንዲ ጽርግያ እልይ ኢሎም ናብ ኦልሜዳ ገጾም ከዱ። ኣብ መገዶም ብዙሓት ጤለ በጊዕ ዝጓስዩ ሰባት የጋጥምዎም ነበሩ። ነዚ ድማ ከም ስግኣት ስለ ዝረኣይዎ፣ ቀትሪ ኣብ እግሪ ጎቦ ተሓቢኦም ይውዕሉ፣ ለይቲ ለይቲ ድማ ይጓዓዙ ነበሩ። ነታ ጉጅለ ዝመርሓ ሩብዮ ንኣባላቱ ተስፋ ንምሃብ፣ ከተማ ኣልሜዶ ኣብ ቀረባ ርሕቀት እያ ዘላ፣ ደኺምክን ስለ ዘለኽን ኣብኡ ክንሓድር ኢና፣ በለን ነተን ደናግል እናጠመተ። ብፍላይ ሲስተር ተሬዛ ደኺማ ምኻድ ስኢና ነበረት። ካብቲ ዝለመደቶ ህዱእ ህይወት ስለ ዝረሓቐት ኩሉ ሕውስውስ በላ። ከምዚ ካብ ሕግታት ሃይማኖት ወጺኣ ሓጢኣት ትሰርሕ ዘላ እምበር ኣብ መስመራ ዘላ ኮይኑ ብፍጹም ኣይተሰምዓን። ሞራላ ተተንኪፉ፣ ጉልበታን ኣእምሮኣን ደኺሙ ብሓንሳብ ዘይምሱል መሰለት። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 10 ኣብዚ ተዛዚሙ ኣሎ። ምዕራፍ 11 ኣብ ዝቕጽል ክፋል።